ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ፈረንሳ ንሰበስልጣን ሊብያ ክትህቦ መዲባ ዝነበረት ንሓልዋ ባሕሪ ዘገልግላ ጀላቡ ከም ዝሰረዘቶ ፍሊጣ። 8 ኣህጉራውያን ተጣበቕቲ መሰላት ብሓባር ኣብ ልዕሊ ፈረንሳ ክሲ ክምስርቱ ምዃኖም ድሕሪ ዘቕርብዎ ጸቕጥያ እታ ሃገር ነዚ ሓገዝ ደው ከም ዘበለቶ ትገልጽ ዘላ። እቶም ትካላት ግብረ ሰናይ ሰበስልጣን ሊብያ ኣብ ማእከላይ ባሕሪ ንዝሕዝዎም ስደተኛታት ሕሱም ጭካንን ዘስካሕክሕ ግፍዕታትን ኣብ ዝፍጸመሎም መዳጎኒ ማዓስከራት ብምውሳድ የሳቒዎም ከም ዘለዉ ድሕሪ ምጥቃስ ፈረንሳ ነዚ ናይ ባሕርያ ሓገዝ እንተጌራ ኣብቲ ግፍዒ ብቐጥታ ተሳታፊት ትኸውናላ ብምባልዮም ነዚ ክሲ ዝምስርቱ ዝወሰኑ እንተኾነ ስሞም ንማዕከናት ዜና ክገልጹ ዘይደለዩ ሰበስልጣን ሚኒስትሪ ምክልኻል ፈረንሳ እዚ ናይ ሓገዝ መደብ ደው ከም ዝበለ ትማሊ 7 ታሕሳስ ንኣጃንስ ፍራንስ ፕረስ ሓቢሮም። እቶም ሰበስልጣን ፈረንሳ ብሓበሬቶም እቲ ሓገዝ ንመንግስቲ ሊብያ ናይ ባሕሪ ኣገልግሎቱ ንምሕያል ዝተወጠነ ምንባሩ እንተኾነ ግና ኣብቲ ሃገር ዘሎ ዘይርግእ ኩነታት ጥጡሕ ባይታ ከም ዘይፈጠረሎም እዮም ገሊጾም። ነዚ ብዝምልከት ኣምነስቲ ኢንተርናሽናል ኣብ ዘውፅኦ መግለጺ ፈረንሳ ዝወሰደቶ ስጉምቲ ዝናኣድ ከም ዝኾነ ብምግላጽ ነታ ሃገር ኣዝዩ ዘጸይፍ ስም ካብ ምሃብ ከም ዘድሓና ሓቢሩ። ኣብ ሊብያ ብኣሽሓት ዝቝጸሩ ኤርትራውያን ዝርከብዎም ከባቢ 40,000 ስደተኛታት ኣብ ዝተፈላለዩ መዳጎኒ ማዓስከራትን ኣበየ ከተማታት ፋሕ ዝበሉን ከም ዝርከቡ ጸብጻባት ሃገር የመልክቱ። ሕብረት ኤውሮጳ ንኢትዮጵያ ናይ 170 ሚልዮን ዩሮ ገንዘባዊ ሓገዝ ክገብር ተማዋፂዑ። ሓዳሳት ደወንበርቲ ሕብረት ኡርሱላ ቮንደር ሌየን ናብ ኢትዮጵያ ዑደት ኣብ ዘካየደትሉ ምስ ፕሬዚደንትን ቀዳማይ ሚኒስተርን እታ ሃገር ርክብ ከም ዘካየደት ማዕከናት ዜና ዓለም ካብ ከተማ ኣዲስ ኣበባ ኣብ ዘመሓላለፎ ጸብጻብ ኣመልኪተን። ቮንደር ሌየን ኣብ ርክባ እቲ ፋይናንሳዊ ሓገዝ 100 ሚልዮን ዩሮ ብቐጥታ ባጀት ንምዕባይ 50 ሚልዮን ዩሮ ኣብ ጽላት ጥዕና ከምኡውን 10 ሚልዮን ዩሮ ኣብ ጽላት ትምህርቲ ክውዕል ምዃኑ ኣብቲ ጋጣሚ ገሊጻ። ኣብ መጀመርያ ዝሒዝናዮ ዘለና ወርሒ ስልጣን ዝጨበጠት ታደ ወንበር ሕብረት ኤውሮጳ ምስ ኣቦ ወንበር ሕብረት ኣፍሪቃ ሙሳ ፋቂ ሙሃመድ እውን ርክብ ኣካይዳ። ንሱ ንጋዜጠኛታት ኣብ ዝሃቦ መግለጺ ሃገራት ኤውሮጳን ኣፍሪቃን ብሓባር ናብ ምዕባለ ዘተኮረ ምትሕብባር ክገብራ ርሒብ ዕድላት ከም ዘሎ ገሊጹ። ቮንደር ሌየን ብወገና ንኣፍሪቃ ከም ናይ ቀረባ መሻርክቲ ጎረቤት ከም እትሪኣ ድሕሪ ምግላጽ ብፍላይ ስልጣን ድሕሪ ማሕዛ ናይ መጀመርያ ጉዕዛኣ ናብ ኢትዮጵያ ምግባራ ፖለቲካዊ መልእኽቲ ከም ዘለዎ ሓቢራ። ኣብ ዓመተ 2018 ጥራይ ኣብ መንጎ ሃገራት ኣፍሪቃን ኤውሮጳን ናይ ልዕሊ 265 ቢልዮን ዩሮ ምልዋጥ ንግዲ ክካየድ እንከሎ ብመልክዕ ሓገዝ ናብ ሃገራት ኣፍሪቃ ዝተለገሰ ኸኣ ክሳብ 261 ቢልዮን ዩሮ ይበጽሕ። ቀዳማይ ሚኒስተር ሱዳን ዓብደላ ሐምዶክ ሰራዊት ሃገሩ ኣብ የመን ከም ዘለዉ ተኣሚኑ። ንሱ ብዝቐዳመ ሰንበት ምስ አልጀዚራ ብዝገበሮ ቃለ መጠይቕ ኣብ የመን ዝርከብ ሰራዊት ሱዳን ካብ 25,000 ከም ዘይበዝሕ እኳ እንተገለጸ እቲ ሰራዊት ብቐጥታ ኣብ ውግእ ይሳተፍ ከም ዘየሎ ሓቢሩ። ከም ዝዝከር ኣብ ዝሓለፈ ቅንያት አልሑቲ ናይ የመን ኣብ ኩናት ዝማረኾም ወታደራት ሱዳን ብቴሌቭዥን ብምቅላዕ ህዝቢ ሱዳን ደቁ ኣብ ዘይሃገሮም ህይወቶም ካብ ዝጥፍኡ መንግስቶም ናብ ዓዶም ክመልሶም ጸቕጢ ክገብር ተላብዩ እዩ። ቀዳማይ ሚኒስተር ዓብደላ ኣብ ቃለ መጠይቑ ቅልውላው የመን ብሰላማዊ ዘተ ደኣ እምበር ብኩናት ክፍታሕ ከም ዘይክእል ኣመልኪቱ። እንተኾነ ሰራዊት ሱዳን ካብ ሕጋዊ መንግስቲ የመን ብዝቐረበሉ ጻውዒት ዝኸደዩ ድሕሪ ምባል ዝተጸዋዓሉ ዕላማ ክሳብ ዝህረም ኣብ የመን ክጸንሕ ምዃኑ ገሊጹ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ እስራኤል ኤርትራውያን ሓድሕዶም ዘካይድዎ ዘለዉ ብኻራን ካልእን ምጥቕቓዕ ውፅኢት ናይቲ እናሳዕረረ ዝመጽእ ዘሎ ብፖለቲካን ኣውራጃን ናይ ምትፍናኖም መስርሕ እዩ ክብሉ ሬድዮ ረና ዝተወከሰቶም ዝተፈላለዩ ወገናት ካብ ቴል ኣቪቭ ሓቢሮም። ብማሕበራዊ ሚድያታት ዝካየድ ዘሎ ናይ ጽልእን ቅርሕንትን ዘመተ ኣካል እዚ መስርሕ ምዃኑ ናረድዮም። ኣብ እስራኤል ኣብዛ ዝሓለፈት ሰሙን ጥራይ ካብ 3 ክሳብ 5 ታሕሳስ 2 ኤርትራውያን ብኻልኦት ኤርትራውያን ብኻራ ክጥቅዑን ከለው እቲ ሓደ ሆስፒታል ድሕሪ ምብጽሑ ከም ዝሞተ ተረጋጊጽሎ። ነቲ ኣብ ከተማ ቴል ኣቪቭ ዝተኻየደ መጥቃዕቲ ዝፈጸሙ 3 ኤርትራውያን ጥርጡራት ኣብ ቀይዲ ከም ዘለው ንፖሊስ ብምጥቃስ ጋዜጣ ኢየሩሳሌም ፖስት ሓቢራ። ራብዓይ ጥርጡር ናብ ፖሊስ ተወሲዱ ምጽራይ ድሕሪ ምክያዱ ብኡንብኡ ተፈኒዩ።
ኣብ እስራኤል ብዘይካቲ ብደገፍትን ተቃውምትን ስርዓት ህግደፍ ዝፍለጥ ክልተ ደንበታት ብኣውራጃ ሓድሕዱ ዝተተፋነነ ሕብረተሰብ ኤርትራ ከም ዘሎ ይንገር። እዚ ምስቲ ኣብ እስራኤል ዘሎ ከቢድ መነባብሮ ስደት ተደማሚሩ ኤርትራውያን ሓድሕዶም ክሳብ ምጥቕቓዕን ካልእ ጎነዝ ዝተሓወሶ ገበናዊ ስጉምታት ንምውሳድን ደፋፊኡ ምህላው በብእዋኑ ክግለጽ ጸኒሑ። ቀጠርን ሱዳንን ኣብ ገማግም ቀይሕ ባሕሪ ሓባራዊ ወተሃደራዊ ልምምድ ምክያደን ሚኒስትሪ ምክልኻል ቀጠር ኣፍሊጡ። እቲ ዝሓለፈ ሰሙን ኣብ ምብራቕ ሱዳን ዝተኻየደ ሓባራዊ ወተሃደራዊ ልምምድ ክልቲአን ሃገራት ብዝሒ ዝተሳተፉ ወተሃደራትን ዓይነት ኣጽዋርን ብዝርዝር እኳ እንተዘይተገልጸ ኣብ መንጎ ክልቲአን ሃገራት ምትእምማንን ወተሃደራዊ ምትሕጋዝን ንምፍጣር ዝዓለመ ምዃኑ ተሓቢሩ። ኣብ መዛዘመቲ ሓባራዊ ወተሃደራዊ ልምምድ ሰበስልጣን ሱዳንን ቀጠርን ተረኺቦም። ቀጠር ከም ምርኣይ ዕግበታ ኣብ ምብራቕ ሱዳን ከባቢ ሲንካት ሕክምናዊ ማእከል መጻረይ ኩሊት ክትሃንጽ ምዃና ኣብቲ ኣጋጣሚ ተገሊጹ። ቀጠር ምስ ሱዳን ዘለዋ ዝምድና ሓድሽ ከም ዘይኮነ ዝሓበረ ኣመሓዳሪ ዞባ ምብራቕ ሱዳን ሜጀር ጀነራል ሓፊዝ ኤልታጅ ብዙሓት ሃገራት ንሱዳን ኣብ ዝጠለማሉ እዋን ቀጠር ግና ኣብ ጎኒ ህዝቢ ሱዳን ምጽንሓ ኣረጋጊጹ። ስዑድ ዓረብን ሕቡራት ኢማራትን ሱዳን ምስ ቀጠር ዘለዋ ዝምድና ክትበትኽ ኣብ እዋን ስርዓት በሽር ጸቕጢ ገብራ ምንባረን ዝዝከር እዩ። ይኹን እምበር ስርዓት በሽር ኣብ መንጎ ሃገራት ወሽመጥ ዓረብ ዘሎ ምክፍፋል ዘይሸራዊ መርገጽ እዩ ጸኒሕዎ። ካብ ስዑድ ዓረብን ሕቡራት ኢማራትን ኣስታት 3 ቢልዮን ዶላር ሓገዝ መብጽዓ ተኣትዩሉ ዘሎ መሰጋገሪ መንግስቲ ሱዳን እውን ዝምድንኡ ምስ ቀጠር ንምብታኽ ድፊት ይካየደሉ ከም ዘሎ ተንተንቲ ይእምቱ። እንተኾነ ተሓድሽ ዝቖመ መሰጋገሪ መንግስቲ ኣብ ጉዳይ ዝምድና ምስ ሃገራት ወሽመጥ ዓረብ ካብ ናይ ስርዓት በሽር ዝፍለ ፖሊሲ ከም ዘይህልዎ ኣካይዱ እናነጸሮ ይመጽእ ኣሎ። ኣብ ፈረንሳ ካብ 5 ታሕሳሳት ሒዙ ብደረጃ ሃገር ኣብ ዝካየድ ዘሎ ህዝባዊ መጓዓዝያ ደው ናይ ምባል ኣድማ ንብዙሕ ንጥፈታት ሃገር ኣሰናኺሉሎ። ማሕበር ሰራሕተኛታት ህዝባዊ መጓዓዝያ ከተማ ፓሪስን ከባቢኣን ንዝጸውዖ ስራሕ ደው ናይ ምባል ኣድማ ብደረጃ ሃገር ልዕሊ 1.5 ሚልዮን ህዝቢ ብሰላማዊ ሰልፊ ደገፉ ኣብ ምግላጽ ይርከብ። እዚ ብጉዳይ ጥሮታን መልዕሎን ዝካየድ ዘሎ ኣድማ እቲ ዝዓበየ ማሕበር ኮንፌደሬሽን ሰራሕተኛታት ፈረንሳውን ስለ ዝተጸንበሮ ኣብያተ ትምህርቲ፣ ትካላት ወሃብቲ ህዝባዊ ኣገልግሎታትን ሓያሎ ትካላት ቁጠባን ከም ዝዕጸዩ ኮይኑ ብሰንኪ ህዝባዊ መጓዓዝያ ደው ናይ ምባል ኣድማ ማዕርፎ ነፈርቲ ፈረንሳውን ተደጋጋሚ ምድንጓያትን ምስራዝ በረራታትን ይረኣይ ኣሎ። መንግስቲ ፈረንሳ ሰራሕተኛታት ህዝባዊ መጓዓዝያ ጥሮታ ዝወጽሉ ዓመት ክነዋሕን ኣብ ጥሮታ ንዘሎ ኣከፋፋል ምትዕራይ ክግበረሉን ድሕሪ ምውሳኒኡ እዚ ኣድማ ተጓሂሩ ዘሎ። ኣብ ፈረንሳ ጥሮታ ዝውፅኣሉ ዕድመ 62 ኮይኑ ኣብ ኤውሮጳ እቲ ዝተሓተ ዕድመ ጥሮታ እዩ። 40 ዓመታት ካብ ዕድሚኦም ንዝሰርሑ ጥሮተኛታት ድማ 100% መልዕሎ ይኽፈሎም። በዚ መንግስቲ ፈረንሳ ዘተኣታትዎ ዘሎ ሓድሽ ሕጊ ጥሮታን መልዕሎን ግን ሓደ ሰራሕተኛ ኣብ እዋን ጥሮታ ሙሉእ መልዕሎ ደመዙ ክኽፈሎ እንተኾይኑ ክሳብ 66 ዓመት ዕድሚኡ ክሰርሕ ክግደድ እዩ። ብፍላይ ነቶም ኣብ ህዝባዊ መጓዓዝያን ካልእን ኣብ ቀዳመ ሰንበት በዓላትን ናይ ዕረፍቲ እዋናትን ብዘይ ምቁራጽ ዝሰርሑ ትካላት እዚ መንግስቲ ፈረንሳ ኣሚሞ ዘሎ መደብ ጥሮታን መልዕሎን ድርብ ወፅዓ ምዃንዮም ወደብቲ ዝኣድማ ዝገልጹ። መንግስቲ ፈረንሳ ነቲ መደብ ደው ከም ዘበሎ ሓቢሩ እኳ እንተሎ ካልእ ተወሳኺ ጠለባት ክሳብ ዝማላእ እቲ ኣድማ ኣብዚ ሰሙን እዚ እውን ክቕጽል ምዃኑ ኣረድዮም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኤርትራ ኣብ እትርከበን ሃገራት ቀርኒ ኣፍሪቃ ዘንጸላልዎ ሓደጋ ዕስለንበጣ ጠቕሊሉ ከም ዘይተኣለ ውድብ ምግብን ሕርሻን ኣጠንቂቖ። እቲ ውድብ ኣብ ዘርግሖ መጠንቀቕታ ነቲ ካብ ዞባን ኣብ ዞባን ካብ ሃገር ናብ ሃገርን እናሳገመ ዝመጽእ ዘሎ ዕስለንበጣ ምድረ በዳ ንምምካት ሓያል ጻዕርታት ይካየድ እኳ እንተሎ ዝተጸፍዩ እንቃቑሖታት ይፈርዩ ምህላዎም ኣስሚሩሎ። ኣብዚ እዋን እዚ ወራር ዕስለንበጣን ጸላሊዎ ዘሎ ዞባታት ዓለምና ዶብ ህንድን ፓኪስታንን ወሽመጥ ፋርስ ወይ ባሕሪ ዓረብን ዞባ ቀርኒ ኣፍሪቃን እዩ። ኣብ ዞባ ቀርኒ ኣፍሪቃ ብሰሜናዊ ክፋል ኢትዮጵያ ዝተረኣየ ኣንበጣ ምድረ በዳ ናብ ኤርትራ ብምስጋር ከም ዝተፋረየ እቲ ጸብጻብ ይጠቅስ። ብመሰረት እቲ ጸብጻብ ሓደ ጉጅለ ካብቲ ብወገን ኤርትራ ዝኣተወ ዕስለንበጣ ናብ ስዑድ ዓረብ ሰጊሩሎ። ብኻልእ ሸነኻት ኢትዮጵያ ዝፈልፈለ አንበጣ ናብ ምብራቕ ሸነኽ ክልላት ኦጋዴንን ሶማልን ስለ ዝወፈረ ዶብ ሰጊሩ ናብ ሶማል ከኣቱ ምዃኑ ውድብ ምግብን ሕርሻን ግምታት ሂቡ። ሱዳን ኣብ የመን ዝርከብ ልዕሊ 10,000 ሰራዊታት ክትስሕብ ምዃና ቀዳማይ ሚኒስተር ተሃገር ዓብደላ ሓምዶቅ ኣፍሊጡ።
ንሱ ብዝሃቦ ሓበሬታ መሰረት ዝበስሐ ክፋል ሰራዊት ሱዳን ካብ የመን ክሰሓብ ምዃኑ እኳ እንተረጋገፀ 15,000 ሰራዊት ሱዳን ግና ኣብቲ ሃገር ክጸንሕ ምዃኑ ሓቢሮ ምስሓብ ሰራዊት ሱዳን ካብ የመን ስዑድ ዓረብ ምስ ሱዳን ንዘለዋ ዝምድናታት በኣልታ ክጸሉ ከም ዝኽእል ተንተንቲ ይእምቶ ዓብደላ ሐምዶ ኣቐዲሙ ምስ አልጀዚራ ኣብ ዘካየዶ ቃለ መጠይቕ ኣብ የመን ዝርከብ ሰራዊት ሱዳን ካብ 25,000 ከም ዘይበዝሕ ጠቒስዮ ሕቱ ብዝሃቦ መግለጺ ኣብ የመን ካብ ዝተዋፈረ ሰራዊት ሱዳን 15,000 ግዳያት ሞትን መቕሰልትን ከም ዝገበረ ይግለጽ እቲ ምስ ኢራን ጥቡቕ ዝምድና ከም ዘለዎ ዝንገረሉ ሕቲ ህዝቢ ሱዳን ደቁ ኣብ ዘይመሬቶም ግዳያት ሞትን መቕሰልትን ክኾኑ ክፈቅድ ከም ዘይብሉ እውን ጽዑቕ ፕሮፓጋንዳታቱ ከካይድ ጸኒሕዮ ሕቡራት ኢማራት ዓረቡን ኣቐዲማ ኣብ ግማግም ቀይሕ ባሕሪ ናይ የመን ዝነበረ ሰራዊታ ከም ዝሰሓበትን ኣብ ኤርትራን ካልእ ከባቢታት የመንን ዘሰልጠነቶም ሚሊሻታት ክትክኦ ከም ዝፈተነትን ይዝከር ኤርትራ እትርከበን 31 ሃገራት ብመሻርክቲ ዝኣከባ ስዑድ ዓረብን ሕቡራት ኢማራትን ቅድሚ 5 ዓመታት ኣብ የመን ጀመሮ ኦኪናት ከቢድ ሰብኣውን ንዋታውን ክስራታት ኣስዒቡ ብዘይ ዝኾነ ፍረዩ ኣብ ጃላነት በፂሖ በአንጻሩ ንዝበስሐ ክፋል የመን ተቆጻጺሩ ዝርከብ ሕቲ ኣብ ልዕሊ ሰራዊት ስዑድ ዓረብን ሱዳንን ተደጋጋሚ መጥቃዕታት ብምፍናው ብዘውርዶ ዘሎ ከቢድ ሰብኣውን ንዋታውን ክስራታት ወተሃደራዊ ጸብለልታ ወኒኑ ይርከብ ስዑድ ዓረብን ኢማራትን ብኹናት ክዕወታሉ ንዘይከኣላ ሕቲ ብፖለቲካዊ ዘተን ምቅራብን ጀሚረን ምህላውን ዲፕሎማሰኛታት የመልክቶ ኣብ ስዑድ ዓረብ ኣብያተ መግቢ ንደቂ ኣንስትዮን ደቂ ተባዕትዮን ፈላለየን ኣገልግሎት ክባ ዘገድድ ሕጊ ተሰሪዙ ብመሰረት ንግስነት ስዑድ ዓረብ ብሰንበት 8 ታሕሳስ ዘመሓላለፈቶ ኣዋጅ እቲ ንልዕሊ ሓደ ዘመን ጸኒዑ ዝጸንሐ ደቂ ኣንስትዮ ምስ ቆልዑ ደቂ ተባዕትዮ ንበይኖም ተፈላለዮም ዝግልገልሉ ክልተ ኣፍ ደጋታት ኣብያተ መግቢ ኣይከድልን እዩ ኣብዚ 2 ዓመታት እቲ ሕጊ ቀስብቐስ ተፋይሱ እኳ እንተጸንሐ ብወግዒ ካብ ዝእለ ግና ሎሚ ካልኣይ መዓልቲ እዩ ብጽኑዕ ሕጊ ሸሪዓት ትመሓደር ስዑድ ዓረብ ካብ 2017 ናትሒዛ ብእተተኣታትዎ ዘላ ለውጥታት ንደቂ ኣንስትዮ ገሊሉ ዝጸንሐ ቀይድታት ብምፍራስ ማዕርነት ጾታ ንምርጋጽ ትሰርሕ ከም ዘለያ ትጠቀስ ከም ምምራሕ መኪና ብዘይ መሰነይታ ሰብኣይ ፓስፖርት መሓዝን ምጋሽን ኣብ ማእከላት መዘናግዕን ሜዳታት ስፖርትን ምስ ደቂ ተባዕትዮ ምጽምባርን ዝኣመሰለ ንደቂ ኣንስትዮ ክልኩል ዝነበረ ሕግታት ተኣሊሎ ደቂ ኣንስትዮ ኣባላት ሓይልታት ጸጥታን ሰራዊትን ክኾና ዝፈቅድ ኣዋጅ ምውፅኡ እውን ይዝከር برأي 2030 ዝፍለጥ ውጥን ስዑድ ዓረብ ኣብ መሰላት ደቂ ሰብ ማዕርነትን ጾታን ካልእን ዘድሃበ ፖለቲካዊ ማሕበራውን ቁጠባውን ለውጥታት ንምትእታው ዘንቀደዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ነርዌይ ከተማ ኦስሎ ዝርከቡ ኤርትራውያን ደለይቲ ፍትሒ ሰላም ብግብሪ ዳእምበር ብመልሓስ ኣይትርከብን ክብሉ አንጻር ቀዳማይ ሚኒስትር ኢትዮጵያ ዘቐንዐ ሰላማዊ ሰልፊ ካይዶም ንሳቶም ነቲ ሰልፊ ብ9 ታሕሳስ ዝወደቡ ብምኽንያት እቲ ትማሊ 10 ታሕሳስ ኣብ ኦስሎ ዝተኻየደ ምዕዳል ስልማት ናይ ሰላም ኖቤል እዩ ናይዚ ዓመት እዚ ተዓዋቲ ስልማት ኖቤል ሰላም ዝኾነ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ስልማት ብስምቲ ን20 ዓመታት ዝጸንሐ ምትፍናን ንምህዳእ ንሰላም ጽቡቕ ድሌት ዝረኣየ መሻርክተይ ፕረዚደንት ኢሳያስ ኣፈወርቂ ይቕበሉ ኣለኹ ክብል ኣብቲ ኣጋጣሚ ገሊጹ መራሕቲ ኤርትራን ኢትዮጵያን ተበግሶ ሰላም ካብ ዝወሰድሉ ልዕሊ 1 ዓመት ኣቕፂሩ እኳ እንተሎ ክሳብ ዝእዋን እዚ ሰራዊት ኢትዮጵያ ካብ መሬት ኤርትራ ኣይወፀን ዶባት ክልቲአን ሃገራት እውን ዛጊት ብሕጋዊ መንገዲ ክኽፈት ኣይከኣለን ኣብ ምብራቕ ሱዳን ከባቢ ከተማ ከሰላ መንጎ ቀቢላታት ቤጃን ሰራዊት መንግስትን ብዝተጓሃረ ግጭት ካብ ናብንታ ከተማ ዘመላልስ ጎደናታት ንሓደ መዓልቲ ከም ዝተዓጽወ ፓሪስ ዝመደበራ ሬድዮ ዳባንጋ ሓቢራ እታ ሬድዮ ንምንጭታት ኣብ መጥቃስ ኣብ ዘርጋሕቶ ዜና ሰራዊት መንግስቲ ቁጥዖም ኣብ ልዕሊ ዘስምዑ ዝነበሩ ቀቢላታት ቤጃ ብ7 ታሕሳስ ድሕሪ ዝወሰዶ ተሪር ስጉምቲ እዩ ብሶኒ 10 ታሕሳስ ከም ግብረ መልሲ ህዝቢ ጎደናታት ዓጺዙ ዓለ ሓይልታት ጸጥታ ሱዳን ኣብ ከሰላ ከባቢ ረፊ ኣቡ ገመል ዝተባህለ ቦታ አንጻርቲ ቁጥዑ ዝገልጽ ዝነበረ ህዝቢ ቤጃ ኣብ ዝወሰድዎ ስጉምቲ ብውሕዱ 15 ሰባት ቆሲሎም ነቲ ግጭት ኣብ ምህዳእ ዓበይቲ ዓዲ ቀቢላታት ራሻይዳውን ተጸንቢሮም ኣብ ዞባ ምብራቕ ሱዳን ከተማ ፖርት ሱዳን ኣብ መንጎ ቀቢላታት ሃደንደዋን ሓደ ክፋል ቀቢላ ቤጃ ዝኾነ ቢንዓመርን ብዝተጓሃረ ግጭት ብውሕዱ 3 ሰባት ከም ዝተቐትሉን ልዕሊ 24 ከኣ ከም ዝቆሰሉን ኣይርስዓን ኣብቲ ዞባ ኣብ መንጎ ዞም ክልተ ቀቢላታት እናተጓሃረ ክመጽእ ዝጸንሐ ቀቢላዊ ግጭታት ከህዱ ኣይከኣሉን ዝተባህሉ ኣብ ማሕዳርቲ ዞባ ጀነራል ቃስም ዓብደልፈረጅን ሓላፊ ጸጥቶን ካብ መዝነቶም ተሰጊጎም እዮም እዚ ኣብ ሳልስቲ ዝተጓሃረ ግጭት ድሕርቲ ኣብ መንጎ ቀቢላታት ቤጃን ሃደንደዋን ኣብ ፖርት ሱዳን ዘካየድዎ ስምምዕ እዩ
ኢትዮጵያን ጅቡትን ኣብ ወተሃደራዊ ምትሕጋዝ ዘተኮረ ሓያሎ ስምዓት ከም ዝኸተማ ወተሃደራውያን ምንጭታት ሓቢሮም። እዚ ዝተሓበረ ኣብ ዝሓለፈ ወርሒ ብጠቕላሊ ሓለቓ ስታፍ ሰራዊት ጀነራል ኣደም መሓመድ ዝምራሕ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ጅቡቲ ድሕሪ ዘካየዶ ምብጻሕ እዩ። ጀነራል ኣደም ምስ ጅቡታዊ መዘንኡ ጀነራል ዘካርያ ሼክ ኢብራሂም ብ21 ሕዳር ኣብ ከተማ ጅቡቲ ኣብ ዘካየዶ ርክብ ክልቲአን ሃገራት ከተሓባበራሉ ኣብ ዝኽእላ ወተሃደራዊ መደባት ብዕምቆት ዘትዩ። እንተኾነ ክልቲአን ሃገራት ብዛዕባ ምቋም ሓይሊ ባሕሪ ብዝምልከት ዛጊት ዝበጽሖ ስምዕ ከም ዘየለ ምንጭታት ካብ ኣዲስ ኣበባ ኣረጋጊጾም። ብመሰረቶም ምንጭታት ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕረዚደንት ጅቡቲ እስማዒል ዑመር ገለን ብዛዕባ ተኽእሎም ምስራት ሓይሊ ባሕሪ ብምትኳር እኳ እንተተመያየጡ ዝበጽሕዎ ውዱእ ስምዕ ከም ዘየለ ኣፍሊጦም። ምቋም ሓይሊ ባሕሪ ኢትዮጵያ ብፈረንሳ ስለ ዝካየድውን ፈረንሳ ዘይብሉ ክልተ ኣብ ውዕል ጥራይ ግብራዊ ከም ዘይከውን ዲፕሎማሰኛታት ኣረድዮም። ኢትዮጵያ ብሓገዝ ፈረንሳ ተቕሞ ዘላ ሓይሊ ባሕሪ ኣብ ጅቡቲ ክድኮን ምዃኑ ዘካፒታል ዝተባለት ጋዜጣት ሃገር ምሕባራ ይዝከር። ብኣንጻሩ ፕረዚደንት እስማዒል ዑመር ገለ ምስ ሓንቲ ካብ ዓበይቲ መጽሔታት ፈረንሳ ዠን ኣፍሪክ ካብ ዘካየዶ ቃለ መጠይቕ ሓይሊ ባሕሪ ኢትዮጵያ ኣብ ወደብ ባጽዕ ከም ዝድኮን ጠቒሱ ምንባሩ ኣይርስዓን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ክሳብ 1 ታሕሳስ 2019 ኣብ ዝነበረ ግዜ ብደረጃ ዓለም 25 ጋዜጠኛታት ተኣሲሮም ከም ዘለው ኣብ ኒውዮርክ ዝመደበሩ ኮሚቴ ንድሕነት ጋዜጠኛታት ኣፍሊጡ። እቲ ኣህጉራዊ ትካል ብ11 ታሕሳስ ኣብ ዝዘርግሖ መግለጺ ጋዜጠኛታት ብምእሳር ቀዳሞት ዘለዋ ሃገራት ቻይና፣ ቱርኪ፣ ስዑዲ ዓረብ፣ ግብፂ፣ ኤርትራ፣ ቪየትናምን ኢራንን ምዃንን ኣስሚሩሉ። ቀዳሚቲ ተሰሪዓ ኣብ ዘላ ቻይና 48 ጋዜጠኛታት ኣብ ማእሰርቲ ክርከቡ እንከለዉ ቱርኪ ብወገና ልዕሊ 100 ናይ ብሕቲ መርበባት ሓበሬታ ድሕሪ ምዕፀዋ 47 ጋዜጠኛታትን ብሎገራትን ብምእሳር ካልኣይ ደረጃ ሒዛላ። ጽገናዊ ለውጥታት ምትእታው ጀሚረ ኣለኹ ኣብ እትብል ዘላ ስዑዲ ዓረብ 26 ጋዜጠኛታት ኣማሒሩ ይርከቡ። ግብፂ እውን ካብ ናይ ስዑዲ ዓረብ ዘይውሕድ ብዝሒ ጋዜጠኛታት ቀይዳ ከም ዘላ ኮሚቴ ንድሕነት ጋዜጠኛታት ጠቒሱ። ኤርትራ ብትርከበን ካልኦት ሃገራት እውን ብተመሳሳሊ ዝተኣስሩ ጋዜጠኛታት ከም ዘለዉ መልኪቱ። ነዚ ዝሓለፈ ልዕሊ 10 ዓመታት ብምእሳር ጋዜጠኛታትን ሕማቕ ኩነታት ናጽነት ፕረስ ምስ ቀዳሞት ኣብ እትስራዕ ኤርትራ ካብ መስከረም 2001 ኣትሒዙ ዳሃዮም ዝጠፍኡ ኣሳት 15 ጋዜጠኛታትን ጸሓፍትን ከም ዘለዉ ይፍለጥ። ኣሚር ቀጠር ሸኽ ታሚም ብን ሐመድ ኣታኒ ኣብ ሪያድ ንዝተኻየደ ዋዕላ ሃገራት ወሽመጥ ዓረብ ንኽሳተፍ ዝቐረበሉ ዕድመ ከም ዝነጸገ ማዕከናት ዜና ማእከላይ ምብራቕ ሓቢረን። እቲ ኣሚር ኣብቲ ብ10 ታሕሳስ ዝተጋበ ዋዕላ ሃገራት ወሽመጥ ዓረብ ንኽሳተፍ ካብ ንጉስ ሳልማን ዕድመ እኳ እንተቐረበሉ ኣብ ክንድኡ ንቀዳማይ ሚኒስተር ሸኽ ዓብደላ ቢን ናስር ኣታኒ እዩ ናብ ሪያድ ልኢኽዎ። ኣብቲ ንምትፍናን ስዑዲ ዓረብን ቀጠርን ከህድእ ተኽእሎ ኣለዎ ዝተባህለሉ ዋዕላ ኣሚር ቀጠር ብኣካል ክሳተፎ ብዘይምኽኣሉ ንንጉስ ስዑዲ ዓረብ ከም ዘቖጥዐ ዲፕሎማስያውያን ምንጭታት ኣሚቶም። ባሕሬን ብወገን ኣብ ዘውፃእቶ መግለጺ ኣሚር ቀጠር ኣብቲ ዞባዊ ዋዕላ ብኣካል ክሳተፍ ብዘይምኽኣሉ ቀጠር ምስሓባት ሃገራት ወሽመጥ ንምፍታሕ ዕቱባት ተሓዛ ከም ዘይብላ ዘነጽር እዩ ክብል ነቒፉ። ቀጠር ብሕውነት እስላም ንዝፍለጡ ጉጅለታት ትምውል እያ ብዝብል ስዑዲ ዓረብን ሕቡራት ኢማራትን ዘማእከልኦ ከባቢ ኣንጻር ቀጠር ካብ 2017 ኣትሒዙ ይቕጽል ኣሎ። ዝሓለፈ ወርሒ ሚኒስተር ጉዳያት ወጻኢ ቀጠር ናብ ሪያድ ድሕሪ መብጽሑን ስዑዲ ዓረብ ድማ ሃገራዊት ጋንታ ኩዕሶ እግሪ ኣብ ቀጠር ናብ ዝካየድ ዘሎ ዋንጫ ሃገራት ወሽመጥ ንኽትሳተፍ ምልኣኻን እቲ ምስሓብ ከብቅዕዩ ዝብል ተስፋታት ጸኒሑ እዩ። ኣብ መንጎ ስዑዲ ዓረብን ቀጠርን ዝተፈጥረ ምክፍፋል ኤርትራ ትርከበን ሃገራት ቀርኒ ኣፍሪቃ ጸግዕታት ናብ መሓዚ ደፋፊእወን። ኤርትራን ጅቡትን ጸግዒ ስዑዲ ዓረብ ክሕዛን ከለዋ ሱዳን፣ ሶማልን ኢትዮጵያን ድማ ዘይሻራዊ መርገጺ ወሲደን። ኣሸባብ ኣብ ቤተ መንግስቲ ሶማል መጥቃዕቲ ምክያዱ ፖሊስ ሞቃዲሾ ሓቢሩ። ልብሲ ፖሊስ ዝተኸድኑ 5 ኣባላት ኣሸባብ ኣብ ከባቢቲ ቤተ መንግስቲ ኣብ ዝርከብ ሆቴል መጥቃዕቲ ከም ዝኸፈቱ ዝጠቐሰ ምኽትል ኮሚሽነር ፖሊስ ዛኪያ ሓሰን ብውሕዱ 2 ካብቶም ዕጡቓት ከም ዝተቐትሉ ገሊጹ። ፖሊስ ኣብቲ ሆቴል ካብ ዝነበሩ 82 ሰባት ናብ ውሕስ ቦታ ክግዕዝ እንከሎ ጸጥታ እቲ ከባቢ ሙሉእ ብሙሉእ ከም ዝተቖጻጸሮ መልኪቱ።
ዕላማቲ ብ11 ታሕሳስ ዝተኻየደ መጥቃዕቲ ኣሸባብ ናብ መን ዘነፀረ ምንባር እኳ እንተዘይተገልጸ ኣብ ጥቓቲ ብጽኑዕ ዝሕሎ ቤተ መንግስቲ ዝርከብ ሆቴል ብርክት ዝበሉ ሰበስልጣናትን ዲፕሎማስኛታትን እዮም ዝቕመጡ። ኣሸባብ ኣብ ልዕሊ መንግስቲ ሶማሊ ዘካይዶ ዘሎ መጥቃዕትታት እናሓየለ ይመጽእ ከም ዘሎ ዘገንዘቡ ዝተፈላለዩ ወገናት ሃገር ካብ 2006 ኣትሒዙ ተዋፊሩ ዝርከብ ልዕሊ 15,000 ዝግመት ዓቃብ ሰላም ሰራዊት ሕብረት ኣፍሪቃ ኣበርክትኡ እናዛሕተለ ይመጽእ ከም ዘሎ ነቒፎም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሬድዮ ኤረና ኣብ ፈረንሳ ዝውሃብ ፍሉይ ሽልማት ሰብኣዊ መሰላት ተዓዊታ እቲ ብ10 ታሕሳስ 2019 ብሚኒስትሪ ፍትሒ ፈረንሳ ተወዲቡ ብኮሚሽን ምምኽኻር ንሰብኣዊ መሰላት ፈረንሳ ንሬድዮ ኤረና ዝተዋሃበ ፍሉይ ሽልማት እታ ሬድዮ ኣብ ጉዳይ ስደተኛታት ሰብኣዊ መሰላትን ካልእ ኣርእስታትን ብምትኳር እትገብሮ ዘላ ኣበርክቶ ወግዓዊ ፍሉጦ ንምሃብዮ። ሬድዮ ኤረና ኣብ 2017 እውን ኣብ ብሪጣንያ ዝመደበሩ ንጋዜጠኛታትን ማዕከናት ዜናን ዓመታዊ ሽልማትን ኣፍልጦን ዝህብ ሓደ ካብ ዓበይቲ ኣህጉራዊ ትካላት ሜድያ ዋን ወርልድ ሜድያ ፍሉይ ሽልማት ምዕዋታ ይዝከር። ኣብ ሊብያ ካብ ዘሎ ሕማቅ ኩነታት ተመሊሶም ኣብ ኒጀር ኣብ ግዜያዊ መዕቆቢ ዝጸንሑ 18 ኤርትራውያን ናብ ሉክሰምቡርግ ከም ዝተጣየሱ ሚኒስትሪ ጉዳያት ወጻእቲ ሃገር ኣፍሊጦ። እቶም ካብ ኒጀር ናብ ኤውሮጳዊት ንእሽቶ ሃገር ሉክሰምቡርግ ዝተጣየሱ ኤርትራውያን ቆልዑን ኣዴታትን ይርከብዎም። ሉክሰምቡርግ ብዘይካቶም 18 ኤርትራውያን 19 ዜጋታት ሶማል 8 ሱዳናውያንን 3 ኢትዮጵያውያን እውን ብተመሳሳሊ መስርሕ ካብ ኒጀር ኣጣይሳ። መብዛሕትኦም ክሳብ ዝሓለፈ ሰሙን ናብቲ ሃገር ክጉዕዙ ከለዉ ዝተረፉ ሒደት ድማ መስርሕ መጓዓዝያ ይጽበዩለዉ። ሉክሰምቡርግ ነቶም ካብ ሊብያ ተመሊሶም ኣብ ኒጀር ዝጸንሑ 18 ኤርትራውያን ዝርከብዎም 48 ስደተኛታት ሃገራት ቀርኒ ኣፍሪቃ ከተጣይሶም ዝወሰነት ልኡኽ መንግስቲ እቲ ሃገር ናብቲ ግዜያዊ መጽንሒ ድሕሪ ዘካየዶ ዑደት እዩ። ኣብ ሩዋንዳ እውን ብተመሳሳሊ ካብ ሊብያ ዝተመልሱ መብዛሕትኦም ዜጋታት ኤርትራ ዝርከብዎም ልዕሊ 300 ስደተኛታት ኣብ ግዜያዊ መጽንሒ ከም ዘለዉ ይፍለጥ። ጅቡቲ ካብ እትረኽቦ ዓመታዊ ሓፈሻዊ እቶት እቲ 14 ሚእታዊት ወይ ኣስታት $2 ሚልዮን ካብ ኣሜሪካ ትረኽቦ። እዚ ድማ ሰላቲ ኣብቲ ሃገር ዓስኪሩ ዝርከብ ሰራዊት ኣሜሪካ እዩ። እቲ ኣብ ማዓስከር ሎሞኔ ዝርከብ ሰራዊት ኣሜሪካ ብዘይካቲ ንልዕሊ 1,000 ዜጋታት ጅቡቲ ናይ ስራሕ ዕድል ምፍጣሩ ዓመታዊ እውን ኣስታት $10 ሚልዮን ዝግመት ዘቤታዊ ነገራት ይሽምት። እዚ ብዘይካቲ ብቐጥታ ካብ መንግስቲ ኣሜሪካ ዝውሃብ ሓገዝ ማለት እዩ። እቲ ሓይሊ ኣየር ሓይሊ ባሕርን ኣጋር ባሕረኛታት ሰራዊትን ዘጠቃለለ ማዓስከር ሎሞኔ ናይ በብእዋኑ ምስፋሕ መደባት ይካየደሉ እዩ። ኣብዚ ሰሙን ድማ ኣብቲ ማዓስከር ተወሳኺ ፕሮጀክትታት ንምስልሳል 14 ኩባንያታት ናይ ስራሕ ውዕላት ፈሪመን ኣለዋ። እቲ ስምምዕ ኣብ ዝተኸተመሉ ፕሬዚደንት ጅቡቲ እስማኤል ዑመር ገለ ወከልቲ ኤምባሲ ኣሜሪካ ኣብ ጅቡትን ኣዘዝቲ ሰራዊትን ተረኺቦም። ፈጻሚ ጉዳያት ኤምባሲ ኣሜሪካ ኣብ ጅቡቲ ጄ ኣሌክሳንደር ሃሚልተን ኣብቲ ኣጋጣሚ ኣብ ዝሃቦ መብርሂ ካብ 2015 ኣትሒዙ ሓያሎ ኩባንያ ጅቡቲ ኣብቲ ማዓስከር $10 ሚልዮን ዝግመት ውዕላት ስራሕ ክወሃበን ከሎ ኣብ 2016 ድማ ብሓፈሻ ኣሜሪካ ልዕሊ $2 ሚልዮን ኣብ ቁጠባ ጅቡቲ ኣበርክቶ ከም ዝገበረት ኣፍሊጦ። እዚ ድማ 14 ሚእታዊት ካብ ሓፈሻዊ እቶት ሃገር ምዃኑ ኣስሚሩሎ። ኣሜሪካ ነቲ ኣብ ጅቡቲ ዝርከብ ማዓስከራት ንምስፋሕ ትውስን ዘላ ድሕርቲ ቻይና እውን ኣብቲ ሃገር ወተሃደራዊ ማዓስከር ምኽፋታ እዩ። ኣብ ጅቡቲ ወተሃደራዊ ማዓስከራት ኣሜሪካ ፈረንሳን ቻይናን ከም ዘሎ ይፍለጥ። هذه إذاعة إرنا هنا إذاعة إرنا الدولية.